ትግራዋይ እየ ክዛረብ ደልየ። ምክንያቱ ትማሊ ሓንቲ ሓፍትና ቪድዮ ሰዲዳትለይ ኣይከታተሎን እየ ኣነ፣ ኩሉ ቪድዮ ኣይሪኦን እየ። ሓቂ ዘረባ ሰብ ተሊኡክለይ ገለ ኣገዳሲ ስምዕዮ ዝብል ሰብ ኣለኒ ገለ፣ ከፊተ ርእያ መጀመርታ ማለት እዩ። ንተጋሩ ሲ ማዕዳ ንተጋሩ ኢላ ልኢኻ እንደገና። እንታይ እዮም ደልዮም ካብ ትግራዋይ? ኣነ እዚኦም ኤርትራውያን ኣይርድኣንን እንድዩ። ምክንያቱ ኩላቶም ተቃናጅዮም በትን በትን ሜድያ ዝሰርሕዎ ዘለዉ ሓቂ ከይመስለኩም፣ ወላ ይበኣሱ፣ ወላ ይዛረቡ፣ ወላ ነንሕድሕዶም ጉድ የውፅኡ። ንሕና ኣብ ሕብረተሰባትና ይግበር ኢልና ሰሚዕናዮ ዘይንፈልጥ ዘረባታት ኢና ንሰምዕ ዘለና ብኩላቶም። ግን በቲ ኾነ በቲ ኾነ ግን ኣይትእመንዎም፣ በጃኹም ኣይትእመኑ። እንደገና ልብኹም ተርኪሱ ከዓ መሊሱ እዚ ኩሉ ገይሮም፣ እዚ ኩሉ ኢሎም፣ እዚ ኩሉ ሰሪሖም ሲ እንደገና ከዓ ተጋሩ ኢሎም መፂኦም ክዛረቡ ሲ ኣይሓፍሩን ድዮም? ኣነስ ኣይርድኣንን እዩ። ሕፍረት የብሎም እንዲ፣ ሓያ የብሎም እንዲ። እዞም ሰባት እዚኦም ሲ እምበር ደኸ ሰባት እዮም ስጋብ ትብል ትኸውን። እንታይ ኣለዎም ብዛዕባ ተጋሩ ዝዛረቡ ሕጂ? እንታይ ኣለዎም ብዛዕባ ትግራይ ፖለቲካ ዝዛረቡ? ድሕሪ ኩሉ ጉድ፣ እዚ ኩሉ ጉድ ኣውፅኣ ሕጂ ንሳ ንባዕላ ሲ እዚ ኩሉ ብቀዳማይ እዚ ኩሉ ቪድዮታት ተሰሪሑ ዘሎ፣ እዚ መጠረሽታ ቪድዮታት ብዛዕባ ተጋሩ ዝሰርሐቶስ፣ ተጋሩ ኣብዚ ተቃናጅዮም ኣብዚ ዓዲ ኣብ ስዊድን ሲ ኣብ ዘይብፃሕ ሕጊ መብፅሕዋ ነይሮም። ብሕጊ ሲ ከም ስርዓት ትጥየቀሉን፣ ናብ ካሕሳ ምኽፋል ትኣትወሉ እዩ። ወላ ብውልቀ ሰብ፣ ወላ ብናይ ሃገር ህዝቢ ትዛረቦ፣ ወላ ብዙሕ ነገር። ሕጂ እንደገናስ መዓዲት ኮይናስ ተጋሩ ክምዕደኩም ንእከለ ዶ ንእከለይ ትስምዕዎ ገለ ክትብልኩም መን ይኽስኽ መዓዲት ገይሩኪ? ኣፍካ ሓዚ ስነ ስርዓት ግበሪ፣ ግደፊ፣ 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 ግደፊ። ስኺ ናይ ባዕልኺ ህይወት ዘይመራሕኪ፣ ናይ ባዕልኺ ሽግር ዘይፈታሕኺ ንተጋሩ ስኺ መዓዲት ክትኮኒ ኣይትኽእልን ኢኺ። ጌም ኦቨር። ከምቲ ንስኻትኩም ጌም ኦቨር ትብልዎ፣ ንዓኻትኩም ጌም ኦቨር። ይኣክል። ተጋሩ ካብ ብሕጂ ይኣክል፣ ይኣክል ክትብሉ ትኽእሉ ኣለኩም። ትማሊ ሰረቕቲ፣ እንታይ እሞ ድራማ ከይተረፈ ሰሪሓትልኩም። ድራማ ከይተረፈ ሰሪሓ። ካብኡ ንላዕልስ እንታይ እሞ ክትገብረልኩም ደልዮም? ድራማ ሰሪሓ፣ ሰረቕቲ ኢላ፣ ምስ ፊሊጶስ ምስ ኢሳያስ ኮይነ ጋዝ ከፍስሰልኩም እየ ኢላ። በጃኹም ከይትርስዑ፣ ሕጂ ከዓ ከይትርስዑ። ኣነ እኳ፣ ኣነ ናትኩም እዩ ዘግድሰኒ፣ ትግራዋይ እዩ ዘግድሰኒ። ንሳ ዝበለት ትበል መፂኣ። ምክንያቱ እሳ ገንዘብ ክትእቱ ንዩቱባ እያ ትሰርሕ ዘላ። ብህይወትና፣ ብህይወት ተጋሩ፣ ብህይወት ኣዴታት ተጋሩ፣ ብህዝቢ ትግራይ ወላ ሕጂ መፂኣ እውን ይቅርታ ተበለትኩምን እንድዒ ይቕሬታ ክትብሉ ኢኹም ይመስለኒ ኣነ። ግን በጃኹም፣ በጃኹም ኣይትእተው። እንዲኦም ናብቲ ናሃታ ኣይትእተው። ኣቲኹም ተኣቲኹም ከዓኒ ዝኣክል መልሲ ፅሒፍኩምላ ውፁ። ንሕና መፃወቲ ናትኪ ይኮንና። ድሕሪ ሕጂ ኣይንዕሸውን ኢና። ድሕሪ ሕጂ ይኣኽለና፣ ኣብቂዕና ኢና። እዚ ናትኩም ሕማቕ ስራሕ ትሰርሕዎ ኣይንቕበሎን ኢልኩም ደኣ እምበር፣ ኣብኡ ኣቲኹም እንታይ ሽሙ ይትግበሩ። ተረዲእኹምኒ? እዚ ኩሉ ግፍዒ ተገይሩሲ እንደገና መፂኦም ተመሊሶም ተጋሩ ኣሕዋትና ተጋሩ ዶ ተጋሩ እንዳበሉ፣ እንታይ ኢና እሞ ንብሎ እኳ ጠፊኡና። ሕጂሲ ባዕሉ በስ ረብል ዓለሚን ዝኸውን ይግበሮም እምበር እዚኣቶም፣ ሰብ ኣይኮኑን፣ ምስ ሰብ ዝቁፀሩ እውን ኣይኮኑን። በቃ ናይ ሸይጣንነት፣ ናይ ሸይጣን ስራሕ ተዓጢቖም ሒዞሞ እዮም። ስለዚ ነዚ ንሸይጣን ትርሕቀሉ፣ በቃ ካልእ ወላ ሓንቲ ትገብር። ሸይጣን፣ ጅን እኮ ኣዑዙ ቢላህ ኢልካ እኳ ይርሕቀልካ። እዚኦም ሸያጢን ልኢንስ ግን ከም በዓል እዚኣ ናይ ደቂ ሰባት ሸያጢን ግን በቃ ተዓጢቕካ ተዘይርሒቕካዮም ኣይርሕቀልካን እዮም። ስለዚ ሕጂ እውን ነዚኣ መጠንቀቂ እየ ክብለኩም ደልየ። ይወፅእ ኣሎ ቪድዮታት ሓድሽ፣ ሕጂ እውን ተጠንቀቁ በጃኹም። ሕጂ እውን ይኣክል፣ ይኣክል። ኣይተዋርዱና፣ ኣይተዋርዱ ህዝብኹም፣ ኣይተሕፍሩ ህዝብኹም። ምስዚኣቶም ምንም ፅቡቕ ዝመፅእ ነገር የለን። ተጋሩ ክምዕደኩም ኣይትሓፍርን? ናይ እዚኣስ ከኣ ንበይኑ እዩ። መዓዲት ኣይኮንክን፣ ኢድክን፣ መልሓስክን ኣልዕሊ ካብ ተጋሩ ስነ ስርዓት ግበሪ እየ ክብላ ዝደሊ ንዓኣ። ካብኡ ንላዕሊ ክብላ ምንም ኣይደልን እየ። ንስኻትኩም ከኣ በጃኻትኩም፣ በጃኻትኩም ይኣክል፣ ይኣክል እየ ክብል ዝደሊ። ንጠንቀቕ፣ ንጠንቀቕ። ብዙሕ ነገር እዩ ዝስራሕ ዘሎ፣ ብዙሕ ነገር እዩ ዝበሃል ዘሎ ብኩሉ ቦታ። ኦኬ፣ እዚ ንፍሬንድ ጥራይ ገይረ መስለኒ፣ ይቕሬታ። ካልኣይ ክመልሶ እየ። ስለዚ ንሱ እየ ክብለኩም ቀንዲ ኣትየ። በጃኻትኩም፣ በጃኻትኩም፣ ኣነ በቃ ይላወበኩም እየ ዘለኹ። ይኣክል። ካብኡ ንላዕሊ ሲ ንሕና ንሓስረሉ ምኽንያት የለን። ትማሊ ሓንቲ መፂኣ፣ ሓንቲ መን እያ ትበሃል እውን፣ ተጋሩ ኣሕዋትና እንዲዮም ክትብል ቀንያ። እንደገና ትማሊ ኣትያ ከዓ፣ ዋይ፣ ገሪምኒ። ሓንቲ ግዜ ደ ገለ ሰሚዐያ ነይረ፣ ተጋሩ ኣሕዋትና እንዲዮም ሰብ ኣሚንዋ ንክትምለስ ከምኡ ኢላ ቀንያ ማለት እዩ። ፌመስ ንክትከውን ተጋሩ ኣሕዋትና ክትብል ቀንያ ዶ መጀመርታ? ኩሉ ሰብ ክሰምዕ ምስ ጀመረ፣ ብሕልፊ ትግራዋይ ክሰምዕ ምስ ጀመረ፣ ግልብጥ ኢላ ዋና ሻዕብያ ኮይና፣ ኣንቱም ከምዚ ዶ፣ ኣንቱም ከምዚ ዶ ኢላ በቃ ንትግራዋይ ዘይበለቶ ዘይተዛረበቶ የለን። ድሕሪኡ ኸኒ ከም ጓል ራያ ኩኑ፣ ከም ጓል ራያ ኩና፣ ኣንቱም ኣክቲቪስትታት፣ ከም ጓል ራያ ኩና። እንታይ ኢልና ኢና ከም ጓል ራያ ኩን? ክንልሕሰኪ? ንኤርትራውያን ክንልሕስ? ንኤርትራውያን ክንጉንበሓሎም? የለን፣ የለን። ከምኡ ዝበሃል ነገር የለን። ተደሊኺ ጓል ራያ ሒዝክያ ኺዲ፣ ዓድኺ ሒዝክያ ኺዲ። ሻዕብያ እንዲኺ፣ ምስኣ ክብሳኺ ሻዕብያ ግበርያ። ተሰኪምክያ ኺዲ ተደሊኺ። ናታ ድሌት እንድሕር ኮይኑ። ንሕና ግን ከም ጓል ራያ ኣይንኸውንን ኢና። ከም ጓል ራያ ኣይንኸውን ኢና። ስለዚ ስነ ስርዓት ግበራ። ፌመስ ክትኮና ኢልክን ብናይ ትግራይ ሽግር፣ ብናይ ትግራይ ጸበባ፣ ብናይ ትግራይ ግፍዒ ዝግበር ዘሎ ስኻትክን ክትፍምሳ ፌመስ ክትኮና ኣብ ዩቱብን ኣብ ፌስቡክን ሕፈራ፣ ሕፈራ፣ ሕፈራ። ተኾነ ግን ማስጣ እዚ ህዝቢ የውርደልክን ረብል ዓለሚን። ማስጣ እዚ ህዝቢ ወሪድዎ ዘሎ ኣብ ገገዛኽን ረብል ዓለሚን ከም ገለ ገይሩ የውርደልክን። ሽዑ ክርዳእክን እዩ። ስለዚ ንሕና ድሕሪ ሕጂ፣ ሻዕብያ ኮይነን ወፅየን ዝዛረባ ዝነበራ ሻዕብያ እየን፣ ጸላእትና እየን፣ ፍሉጥ እዩ። ሕጂ ግን ጥዒቲ መሲላ መፅያ ቀንያ ስጋብ ትፍለጥ፣ እንደገና ግልብጥ ኢላ፣ "ኣነ እኮ ዋና ሻዕብያ እየ፣ ኣነ እኮ ከምዚ እየ" ኢላ፣ በቃ ካልኣይቲ ሞኒካ ኮይና፣ ልክዕ ከም ናይ ሞኒካ፣ ንኩለን ከዓ ንሞኒካ ይቀልዳ። ዝገርመኩም ሲ፣ ኣድሓነት ሞኒካ ትቀልድ፣ እታ ሓንቲ ሞኒካ ትቀልድ፣ እሳ ናተን ሓላፊት እያ መስለኒ ሞኒካ። ቀላዲት ናይ ሞኒካ ኮይነን፣ ቀለድቲ እየን ኮይነን ዘለዋ። ኣትሊስት ሞኒካስ ኣብ መርገጻ እኳ ክትገላበጥ ኣይረኣናያን፣ ከመኻትክን ሽሕ መልክዕ ተምጽኣ። ንሳ ግን በቃ ጸላኢት እያ፣ ጸላኢት እያ። ተወዲያ። ሰብ እኮ ኣብ መርገጹ ጽኑዕ ክኸውን ከሎ ንሕማቕን ንጽቡቕን ደስ እዩ ዝብለካ። ኣትሊስት ኣብ መርገጹ ጠጠው ኢሉ ኣሎ። እስኻትኩም ከኒ መታለልቲ ዝኸፋእኹም ሰባት። ብሕልፊ እስኺ ከኣኒ 100,000 እንዳተገላበጥኪ መልሓስ ክእለት ስለ ዘለኪ፣ ብሕልፊ ኣንትን ኣብ ስዑድያ ዘለኽን ኣሕዋትና፣ ድሕሪ ሕጂ፣ ድሕሪ እዚ ኩሉ ብዛዕባኻትክን ተዛረበቶ፣ ወጺኽን ወላ ኣቲኽን ንዓኣ እንደገና ኮኔክሽን ጌርክን፣ ኮንታክት ጌርክን ምስኣ፣ ኣዶ ሓፍትና ኢልክን ዝኾነ ነገር ተጌርክን ንርእስኽን ኣይትበላ። ዓርብ ለኪ፣ ክርብ ለኪ፣ ተኣበኽን በላዓ ይበልኪ። ካብኡ ንላዕሊ ምንም ዝበሃል የለን። ተጋሩ ንስኹም ምጭፍጫፍ የፍትወልና እዩ፣ ዝጸርፈናን ዘዋርደናን የፍትወልና እዩ ትብሉ ተኾንኩም ናይ ባዕልኹም ጉዳይ እዩ። ኣነ ግን ኣይምልከተንን እዩ። ንዓይ ግን ኣይኣቱን እየ ኣብቲ ናሃትኩም። ናተይን ናይ ከማይ ዝኣምሰለን ግን ክዛረበሉ እየ። ግደፉ፣ ኣይተዋርዱና በቃ። ይኣክል። ይኣክል። ብሰበብ ብዙሓት ተጋሩ ንዋረድ ኣለና። እዚኦም ኣሕዋትና ክኾኑ ይክእሉን እዮም። እዚኣቶም ንዓና ጽቡቕ ዝምነዩልና ኣይኮኑን። ላ ደገፍቶም፣ ላ ገሊኦም ሻዕብያ እዮም ኩሎም። ደገፍቲ የብሎም ዋላ ገለ የብሎም። ኩሎም ሻዕብያ እዮም። ትሪእዎም ኣለኹም። ኢትዮጵያውያን ከማን ፈሊጦሞም ደሩሲ ውጹ ይብልዎም ኣለዉ። ካብ ዓድና ውጹ፣ ኤርትራውያን ውጹ ካብ ዓድና ይበሃሉ ኣለዉ። ድሮ ንዓና ዝረኽቡ መሲልዎም ትማሊ ደጊፎም ጁንታ ጁንታ ኢሎም፣ ሕጂ ግን ይውጻልና፣ ኤርትራዊ ኣብ ፖለቲካና ኣይትእቶ፣ ኣብ ናይ ኢትዮጵያ ፖለቲካ ኣይትእቶ ይበሃሉ ኣለዉ። ኣይገርመኩምን ዶ? ክትሰምዕ ከለኻ እዚ ኣይገርመካን? ኩሎም ስምዕዎም፣ ኩሎም ኣክቲቪስት ናይ ኢትዮጵያውያን ስምዕዎም። እዚ ናይ ኣገው እውን ይዛረብ ነይሩ። እሱ እኳ ኩሉ ግዜ ምስ ህዝቢ ትግራይ እዩ። ውጹልና በቃ፣ ኤርትራውያን ኣይንደልየኩምን። ኣይትእትዉ ኢድኩም በቃ፣ ጣልቃ ኣብ ናይ ኢትዮጵያ ጉዳይ ኣይትእትዉ። ሰላሕ ኢልኩም ውጹ። ምኽንያቱ ስኻትኩም ካብ ትኣትዉ እዚ ኩሉ ሙሲባታት መጺእዎ ዘሎ። ኢትዮጵያ ትወድቕ ትወድም ዘላ ብኣኻትኩም ሰበብ እዩ። ብናታትኩም ፖለቲካ፣ ብናታትኩም ኣተሓሳስባ፣ ብናታትኩም ጽልኢ፣ ብናታትኩም ሕቕድ፣ ሕቕድ ፈሊጥኩም ኣለኹም። ጽልኢ ዘይኮነሲ በቃ ዲፕሊ ዝኾነ ካብ ጽልኢ ዝለዓለ ዘለኩም ኣረኣእያ ብኢትዮጵያዊ፣ ብሕልፊ ድማ ብትግራዋይ፣ ብሕልፊ ድማ ብትግራዋይ። ስለዚ ይኣክል። ኖ ሞር፣ ይኣክል በቃ። ኖ ሞር በልዎም ኣቱም ሰባት፣ ተጋሩ ኖ ሞር በልዎም። መልሓሱ ኣለምሊሙ ዝመጸኩም ኣይትእመኑ። ኩሉ ወርቂ፣ ኩሉ ብልጭልጭ ዝበለሲ ወርቂ ይኮነን ዝበሃል ምስል ኣሎ። ኩሉ እንዳሰሓቐ ዝመጸኩም፣ መልሓሱ ዘልዚሉ ዝመጸኩም፣ ኣጥዒሙ ዝመጸኩም ትኣምንዎ? ዋ፣ ክንዲ ሻዕ ዲና ክንጨፍጨፍ? ጆኖሳይድ እኳ ኣይተኣውጁልና ኣቱም ሰባት። በጃኹም እባ፣ በጃኹም ኣይተዋርዱና። ቶማስ ኣውሪደልኩም ኣለኹ እዩ፣ ከመይ ኢሉ ይምልሰሉ ነይሩ ንበዓል ሰላይ ቢንያም። እዚኦም ኩሎም ኣብ ውሽጥና ተሰግሲጎም ዘለዉ ኣውፅዎም። ኣብ ትዊተር ዘለዉ፣ ኣብ ኩሉ ዘለዉ ኤርትራውያን ተጋሩ ኢና እንዳበሉ ክወፁ ኣለዎም። ኤርትራውያን እዮም፣ ተጋሩ ኣይኮኑን። ተጋሩ ክኾኑ ኣይክእሉን እዮም። ተጋሩ በሉ ተባሂሎም እዮም። ክድሕኑ ተኾንኩም ሲ ተጋሩ በሉ ስለተባሃሉ እዮም። ተኣዛዚ መፂዎም። ኣይኮኑን፣ ተጋሩ ኣይኮኑን። ተጋሩ ክንከውን እውን ኣይንደልን ኢና። ምስ ኤርትራውያን ንሕና ሓደ ስነ ልቦና የብልናን። ግልጽን ግልጽን እዩ እዚ። እሶም ካሊኦም ንሕና ካሊእ ኢና፣ ተወዲኡ። ስለዚ ጽቡቕ መዓልቲ፣ እሱ እየ ክብለኩም ደልየ፣ የቐንየለይ። ሸር በሉለይ ከዓ፣ ዘለኹም ሰባት ኣብዚ ሸር በሉለይ። ስጋብ ካልእ መደብ ጌርና ንራኸብ፣ ግን በጃኹም ሸር በልዎ፣ ንኹሉ ሰብ ኣብጽሕዎ። ተጋሩ በጃኹም ኣይተዓሸው፣ በጃኹም፣ በጃኹም። ልመና እየ ዘቕርበልኩም ዘለኹ። ያ፣ ደሓን ዋዕሉ። ወልሓምዱሊላህ ረብል ዓለሚን።